سلام أب كل كرنا عالم تنابرو نا يوتيوب تغتاتلتي كما يتخونو نلوم معنتي حزالكم مسئي زلهو أرأسي حادار نخبتن زقابرو مخنياتات سبليه أب حادار فتح نخفتر حادار نخيك زقابرو مخنياتات مالتي سلازي بتعمي أقداسيت زخونت أرأسيا سقع مجرشا نختكاتاتلو بخبي عدن أزي زغربلكم زلهو أرستي بمسمعتي استحجزي صبغ زخونة ناي سايكولوجي مخري مالت حضرنا بجزء مدحان كم نخل زخاخرنا أرستي مالتيو سلازي أتي قدامي حضر نخبتن كندي زخونة مخنيات نتايو communication عند حرزيل أب حضاري أب حضر مزررة مميات عند حرزيل حضر كبتن يخليه مالت كلتا تسعمرتي بزعبا سمعيتهم بزعبا دليتاتهم بزعبا أوشتهم استفتقرة كيم كون يخلو تزاراريبهم بجزء عندحر زي فتحهمو حضر نابزخف درجة كخيد يخليه فتح كمص يخلي مالتي كلت يوم تسعمرتي كزاراربو خلوخا اتحاده وقاساي طرح عندحر كوينو ويكون لاي اب كندي تزاراريبكا مشنناف عندحر وقاسا زبزح كوينو اب كندي تزاراريبكا ناب مفتح مقتاو سقطا عندحر زبزح كوينو اب كلت تسعمرتي قيم ويكون لاي قرحنتي كفطر يخلي مالتي از قيمكا عند عبي خيد مالت كاب غيزي ناب غيزي مفتح خي تجبرلو أخول مزرراب كي جبرو تقيمتا ندعبي خيدمو شعو حدا معلتي بزي تربح نجار تحدار كتبتن تخليها شعو صبات نتا يمزلو ويكون لاي إتهم كلتا تسأمتي بزي ربح نجار كوي حداري تبتينو خبلي خليهم جن تحدار بزي ربح نجار يكون تبتينو زت أكبر كيم نيرو مالتيو بجزء تزاراري بكا زي فتح كايو كيم تحدار نخبتني كوبرو مالتيو لك خمزي انتاي بالانشينا اير مسملا انايا تتكوس ويكون لاي تباتاتن مالتيو ويكا بنيشتي مرفق بدنبي غيرنا حنت بالانشينا مسنفحنايا بنيشتي مرفق طق نبلا خلنا كتبتن تخليا حدار كاخومي اب حدار مزرراب بزعبا سمعيتاتكا دليتاتكا اوشتخا استفطره قرحنتي بجزء تزاراريبكا عندحر زي فتح خايو كمتا بالانشنا بزي تربح نجر أما جرشة يبتن يفتح يمس مالتي كغصن أيكلني مالتي سلازي تقندي ناي فتح سأجم أب حدار communication زي مخلاوش مزرراب مميات بجزء عندحر زي تجارو فتح مس يخلي مالتي كال أيكا حدار نخبتن كابز جبر مخنيات ناي جنزب شجري زي financial stress بحال مالتيو ناي جنزب شجر كبحال كله ناي جنزب مسان شجر أيكونن ناي جنزب أما حدا درا شجري حدار نخبتن زجبر ناي جنزب أتححز شجر مالت أتحدا بمدب زنبر سبي خون جنزبو بمدب استقاملو أتحدا خاني جنزبو خمس مسؤول بستقامو بزي مدب مالتي يسرح لعلم تحتني يبليو جن أتينا بحدارو زمصو جنزب سئلو زبتلو عينة اندحر كوينو أب حدار صقام يفتر مالتي بأتاويخا من محدار نامس عن درجة يبصحكا كلت يوم يوفر يوم جن زوفرو جنزب اتحاد سئلو يطفو تحاد أب مدب يتقاملو شعو انتا يزفتر جنقات يفتر جنقات يفتر باسي يفتر تعقس يتأفئ ገንዘቡን ይሳና ፍትሐዳር ማለት ነው። ናይ ገንዘብ ጭንቀት ይፈጠር ፋይናንሻል ስትረስ ይፈጠር በዚህ ምክንያት ካ ሐዳር ናብብታን ናፍትህ ይበጽሕ ማለት ነው። ካለ ሐዳር ናብ ሽግር ንኽወድቕ ካብ ዝገብሩ ምክንያታት ናፍትህ ንኽወድቕ ካብ ዝገብሩ ምክንያታት እንታይ እዩ ንሐዳርካ እሙን ዘይምዃን እዩ። ካብ ክልቲኦም ተጻመርቲ ሓዲኦ ንሐዳሮ እሙናት እንድሕር ዘይኮይኖም ሐዳር ናፍትህ ይኸይድ حدار يبتن مهناتو امنت يتأفئ امنت كا حانسا مستأفئ مهناتو كبيدي سخون سلازي انتا يزقبر مالتيو داقيمو تحادث نتحادث كأمنو ايكئلني ولا دحريو امون كوينة خقصلي انت بلا ولا متقرط عارفيلو مالتيو ات متقرط عاركا داقيمكا دقاقيمكا انا كو دحر حجي امون كوينة خقصل نجركي امانني ولا تبلا حانسا امنت مهنات يسأل نافتا سبيتي ويكون لاي تاسبيتي أفت سبعي أمنت مهنات تسأل مالتي تزد أمنت كان أي جزء أب حدارهم
ምፍጣር ይስኡኑ ማለት እዩ ስለዚ ዘይምትእማን ይጅምሩ ብሰንኪ ዘይምትእማን ከኣኒ ኣብ መጨረሻ ናብ ዝኾነ ኣማራፂ ይኸዱ ኣማራፂኦም ከዓ ምፍታሕ ይኸውን ማለት እዩ ስለዚ ዘይምትእማን ዓቢ ናይ ሓዳር ፀገሚ ሓዳር ንኽብተን ዝገብር ዓቢ ሽግር እዩ ካልእ ከዓ ሓዳር ንኽብተን ዝገብር ነገር እንታይ ዘይምስማዕ ክበሃል ከሎ እንታይ ማለት እዩ ኩሉ ግዜ ፍቅሪ ክጅመር ከሎ ወይ ኮላይ ሓዳር ክጅመር ከሎ ብስምዒት እዩ ዝጅመር ባህልኒ ባህልሃኒ ብዝብል ነገር እምበር ብመፅናዕቲ ይኮነን ዝጅመር ማለት እዩ መብዛሕትኡ ግዜ ማለት እዩ ሽዑ ብስምዒት ዝተጀመረ ፍቅሪ ዋላ ብስምዒት ተተጀመረ ድሓር ግን ብኸመይ ክቕፅል ዝኽእል ብፍልጠት ወይ ኮላይ ብብልሓት እዩ ሓዳር ክቕፅል ዝኽእል ማለት እዩ ግን እንታይ ዝኸውን ብስምዒት ዝተጀመረ ሓዳር ልክዕ ግዜ እንዳነውሐ ክኸይድ ከሎ ብደንቢ እንዳተፋለጡ ይኸዱ እቶም ተፃመድቲ እሱ መንዩ ንሳ መንያ ዝበሃል ነገር ብትክክል እንዳተፋለጡ ይኸዱ ብሓንሳብ ምንባር ምስ ጀመሩ ማለት እዩ ሽዑ እንታይ ይኸውን ማለት እዩ ካብ ክልቲኦም ሓዲኦም ወይ ብዓላማ ይፈላለዩ ብዓላማ ምፍልላይ ክበሃል ከሎ እቲ ሓደ ሂወቱ ብዓላማ ዝመርሕ ሰብ ይኸውን ነቲ ሓደ ከኣኒ ኣብ ሂወቱ ምንም ዓላማ ዘይብሉ ሰብ ይኸውን ማለት ስለዚ ነቲ ሓደ ሸኽም ይኾኖ ማለት እዩ ወይ ኮላይ ናይ ሃይማኖት ኣፈላላይ ይህሉ ወይ ኮላይ ከምዚ ናይ ቆልዑት ኣተዓባብያ ሽግር ይህሉ ኣብ መንጎኦም ማለት እዩ ስለዚ በዚ ምክንያት እኹል ኣብ ቆልዑት ምትዕባይ እኹል ምስታፍ እንድሕር ዘየለ ከኣኒ ካልእ ሽግር ይመፅእ ማለት እዩ በዚ ምክንያት ዘይምስማዕ ይፍጠር እቲ ዘይምስማዕ ከዓ ክደጋገም ከሎ ናብ ፍትሕ የምርሑ ማለት እዩ ካልእ ከዓ እንታይ እዩ ኣብ ሓዳርካ ካልኦት ሰባት ምእታው እንድሕር ኣብ ሓዳርካ ሰብ ትእቱ ኮይንካ ከዓ ሓዳርካ ናብ ፍትሕ ክወድእ ይኽእል እዩ ካልኦት ሰባት ምእታው ክበሃል ከሎ እንታይ እዩ ክልተ ተፃመድቲ ክምርዐው ከለዉ ናይ ክልቲኦም ተፃመድቲ ቤተሰቡን ያው ይቀራረቡ ይፋለጡ እዮም ግን ካብ ምቅርራብን ምፍልላጥን ሓሊፎም ከዓ ኣብቲ ሓዳሮም ወሰንቲ እንድሕር ገይሮሞም ማለት እዩ ብናታቶም ሓሳብ እንድሕር ክምርሑ ጀሚሮም እቲ ሓዳር ናብ ሓደጋ ይወድቕ ማለት እዩ እዚ ማለት እንታይ ማለት እዩ ምናልባት እታ ሰበይቲ ካብ ናይ ሰብኣያ ሓሳብ ንላዕሊ ናይ ቤተሰባ ሓሳብ እንድሕር ትሰምዕ ኮይና ወይ ኮላይ እቲ ሰብኣይ ካብ ናይ ሰበይቱ ሓሳብ ንላዕሊ ናይ ቤተሰቡ ሓሳብ ዘቐድም እንድሕር ኮይኑ እቲ ሓዳር ናብ ሓደጋ ይወድቕ ምክንያቱ እንታይ ክህሉ ኣብ ሓዳር ዝኾነ ባውንድሪ የድሊ ዝኾነ ዶብ የድሊ ናይ ቤተሰብካ ሓሳብ ክሰምዕ ትኽእል ኢኻ ግን ከዓ ዝኾነ ትሕንፅጦ መስመር ኣሎ ማዕረ ክንደይ ዝበሃል ነገር ማለት እዩ ማዕረ ክንደይ እዮም ቤተሰብና ኣብ ሓዳርና ነእትዎም ዝበሃል ነገር ክህሉ ይኽእል ማለት እዩ ዝኾነ ባውንድሪ ክህልዎ ኣለዎ እንድሕር ባውንድሪ ዘይብሉ ግን ሓዳር ናይ ክልተ ሰባት እዩ ድሓር ግን ናይ ክልተ ሰብ ምዃን ተሪፉ ናይ ብዙሓት ሰባት እዩ ዝኸውን ማለት እዩ ማንም መፅኡ እንድሕር ከም ደስ ዝበሎ ናቱ ሓሳብ ኣብ ሓዳርኩም እንድሕር ክመርሕ ጀሚሩ ናይ ሰብ ሓሳብ ኣብ ሓዳርኩም እንድሕር ክኣቱ ጀሚሩ እቲ ሓዳር ናብ ሓደጋ እንዳወደቐ ይኸይድ ኣብ መጨረሻ ከዓ ፍትሕ ይህሉ ማለት እዩ ስለዚ ዝኾነ ባውንድሪ ክህሉ ኣለዎ ዝኾነ መስመር ክህሉ ኣለዎ እዚ በቃ ዶብ ካብዚ ንላዕሊ ቤተሰብና ክነእቱ የብልናን ዝበሃል ነገር ኣብ መንጎ ክልተ ተፃመድቲ ክህሉ ኣለዎ እንድሕር ዘየለ ካልእ ከዓ ሓዳር ናብ ፍትሕ ከምርሐሉ ዝኽእል ምክንያት ብምንታይ ኣብ ሓዳር እንድሕር መጥቃዕቲ ኣሎ ወይ ኮላይ ማህሰይቲ እንድሕር ኣሎ እዩ ማህሰይቲ ክበሃል ከሎ ኣካላዊ ክኸውን ይኽእል እዩ ወይ ኮላይ ስምዒታዊ መጥቃዕቲ ክህሉ ይኽእል እዚ ማለት እንታይ ማለት እዩ እንድሕር ወቐሳ ዝበዝሕ ኮይኑ ኣብ ሓዳር እቲ ሓደ ኣብዚሑ ዝወቅስ ወይ ኮላይ ዝንዕቕ እንድሕር ኮይኑ ሕማቕ ቃላት ዝዛረብ እንድሕር ኮይኑ እዚ ናይታ ሰበይቲ ወይ ኮላይ ናይቲ ሰብኣይ ስምዒት ክጎድኦ ይኽእል እዩ ወይ ኮላይ ዘይምክብባር እንድሕር ኣሎ በደልካ ዘይምእማን እንድሕር ሽግር ኣሎ ደጋጊሙ ጥፍኣት እንዳጥፍአ እንድሕር በደሉ ዘይእርም በደሉ ዘይኣምን እንድሕር ኮይኑ እዚ እውን ቂም ክፈጥር ይኽእል ማለት እዩ ካልእ ከዓ እንታይ እዩ ከምዚ ስቕታ እንድሕር ኣለዎ ሓዳር ዝኾነ ስቶን ዎሊንግ ዝበሃል ዓይነት ነገር ልክዕ ከም እምኒ ምዃን ኣብ ሓዳር ድሌታትካ ከይገለፅካ ዝሕርቐካ ነገር ከይገለፅካ ዝሕጉሰካ ነገር ዘይፍለጥ ዝኾነ
በቃ ከም እምነ ዓይነት ትኸውን እንድሕር ኮንካ እዚ እውን ነቲ ተፃማዲኻ ሽግር ኢኻ ትኾኖ ማለት እዩ እንታይ ድሌታቱ እንታይ ዝሕርቆ እንታይ ዝሕጉሶ እንታይ ክገብር ከለኹ እዩ ውሽጡ ዝጉዳእ ውሽጡ ሕማቕ ዝስምዖ እቲ ሓደ ክፈልጥ ኣይክእልን እዩ ስለዚ ስቕታ ፅቡቕ ኣማራፂ ይኮነን ዝተሰምዐካ ነገር ዝሐጉሰካ ነገር ብምስጋና ክትገልጽ ከለኻ ዝሕርቀካ ነገር ከዓኒ እዚ ነገር ዝኽእረም ኣለዎ ክትብል ከለኻ ፅቡቕ ዝኸውን ማለት እዩ ተዘይኮኑ ግን ስቕታ ፅቡቕ ኣይኮን ናብ ሓዳር ማለት እዩ ናብ ካልእ ነገር ከምርሕ ስለ ዝኽእል ነቲ ካልእ ሰብ ካሕርቆ ወይ ከይተፈለጦ ክቐይም እውን ስለ ዝኽእል ማለት እዩ ስለዚ በዚኦም ምክንያታት ሓዳር ናብ ፍትሕ ክበፅሕ ይኽእል እዩ ሓዳር ንኸይቅፅል ዝገብሩ እቶም ቀንዲ ምክንያታት እዚኣቶም እዮም እዞም ምክንያታት እዚኣቶም እንድሕር ፈሊጥናዮም ከዓ ሓዳርና ብግዜ ክነድሕን ንኽእል ኢና እዚኣቶም መዘኻኸሪ ክኾኑና ዝኽእሉ ነገራት እዮም ሓዳር ብግዜ እንድሕር ተረዲናዮ እዞም ነገራት እዚኣቶም እንድሕር ኣሪምናዮም ካብ ፍትሕ ክነድሕኖ ንኽእል ኢና ብግዜ ሓዳርና ማለት እዩ ስለዚ ናይ ሎማዓንቲ መደበይ እዚ ይመስል ነይሩ ብዘቕረብክዎ ነገር ዘለኩም ሓሳብ ኣብ ኮሜንት ተቐምጡለይ እዛ ቪድዮ እንድሕር ፈቲኹማ እውን ላይክ ብምግባር ስምዒትኩም ግለጹለይ ካልኦት ሰባት ንክከታተሉ ሼር ብምግባር ተሓባበሩኒ ከምኡውን ሓደሽቲ ዝኾንኩም ናይ መደበይ ተኸታተልቲ ሰብስክራይብ ንክትገብሩ ብክብሪ ይዕድም ኣብ ቀጻላይ ብኻልእ ቪድዮ ክንራኸብ ኢና ስጋብ ሽዑ ሰላም ኩኑ